Sona de salame, logging de salame, retreat de salame, logging de salame. የኢትዮጵያ ሕዝብ በሙሉ ስለምንወክል እናሸንፋለን። ምንም አትጠራጠሩ። የጊዜ ጉዳይ ለምን 100 ዓመት አይፈጅም። ጦርነቱ 100 ሊፈጅ ይችላል፣ ግን እናሸንፋለን። ናይ ሓደ ክልተ ውግኣት ኣይኮነን ናይ ነዊሕ ኩናት ሕተ እዩ። ቀዳማይ ነገር ኩሉ ህዝብ ክወርህሉ ዘሎ ብሰንክዶብ ምስ ኤርትራ ይተዋጋዕና ጠሚርና ክንሪኦ ከለና ግን እቲ ጉዳይ ዋላ ናይ ባድመ ጉዳይ ኮነ ናይ ዶብ ጉዳይ ኮነ ካብኡ ሰጊሩ እውን ናይ ኢኮኖሚያዊ ጉዳይ ኢልካ ክተቐምጦ እውን ፀገም እዩ። ዕዳጋታት ዕሽነት ካልኣይ ክፋል ሰላም ከመይ ቀኒኹም ዝኸበርኩም ተኸታተልትና ኣብዚ ዘለኹሞ ኣኽብሮታዊ ሰላምታና ተቐበሉ። ኣብዚ ሓለፈ ክፋል ዕዳጋታት ዕሽነት ብዝብል ኣርእስቲ ሓደ መደብ ኣዳሊና ምንባርና ዝዝከር ኮይኑ ኣብቲ መደብ ኣተኩሮና ኣብ ውልቀ ሰባትን ማሕበራዊ መራኸቢያታትን ጌርና ነርና። ኣውታራት ዕሽነት ግን እዚኣቶም ጥራይ ኣይኮኑን። ንሎሚ ንገለ ብውድብ ኣገባብን ንዓና ብዘይርድኡና መንገድን ዝተምሃርናዮም ጎዳእቲ ኣተሓሳስባታት ከነልዕል ኢና። ሕማምካ ምፍላጥ ፍርቂ ፈውሲ እዩ። ዘለናዮ ናብራ ብፍላይ ድማ ስእነት ናጽነትና ብሃውሪ ዝመጽእ ዘይኮነ ውፅኢት ዝተፈላለየ ዕላማታት ዘለዎም ኣካይዳታት ልምድታትን ትምህርትታትን እዩ። ስለዚ ሎሚ ድንቁርናና ክንፍትሽ ኢና። ግን ኣይትገረሙ፣ ምክንያቱ ኣብዚ ክፋል እቶም ምሂሮምን ኢልና ንኣምኖም ኣካላት ከም ዘደንቁርና ክትምስክሩ ስለ ዝኾንኩም ዕላማ ዝፅሑፍ ንምንባሃል ብምዃኑ ብዘይ ምስትንባድ ክሰምዕዎን ሓሳብኩም ከተቐምጡ ንሓትት። ግን ከዓ ኮነ ኢሉ ንዝኾነ ኣካል ክጎድእ ወይ ናብ ዝኾነ ኣካል ዕላማ ንምስሳይ ኣይተዳልወን። ከመይሲ ባህግና ንፍልጠት ኣምልኾና ድማ ንሓቂ ስለ ዝኾነ እምበኣርከስ ናብቶም ኣብ 4 ክፋላት መቓ ኢልና ዘቐመጥናዮም ነጥብታት ንስገር። ሰናይ ምክትታል። ሃገር አንጻር ሰብአውነት ፍቅሪ ሃገር ኣለካ ዶ? ሃገር ንዓኻ እንታይ ማለት እያ? እዚ ሕቶ ዝተፈላለየ መልሲ ክህልዎ ስለ ዝኽእል ንሕና ሃገር ከምዚ ኢልና ክንካታዕ ኣይንደልን። ሃገር ከመይ ከም ዘይኮነት ግን ከነረድእ ብናይ ኣቦና ወልደ ማርያም ቃላት ንጀምር። ሃገር ማለት እምባታት፣ ጎላጉል፣ ወሓይዝ፣ ኣዳራሻት፣ ሓወልትታት ኣይኮነን። ሃገር ማለት ሰባት እዮም። እቶም ኣብታ መሬት ኣቦታትካን መሬትካን ዝነብሩ ሕብርካ ዝሕብሮም ልሳንካ ዝልሳኖም ሰባት ንሳቶም እዮም ሃገርካ። ንኣቶም ዘይተፍቅሮም እንተኾንካ ሃገርካ ዘይተፍቅር ምዃንካ ኣጸቢቕካ ተረዳእ። እንተ ደልሃእካ እንተ ፈከርካ ብጉማድ እንተ ተሰላላዕካ ኣብ ህዝቢ ሽቡን ጉብን እንተ ኣትኻስ ፍቕሪ ሃገር ዝመስሎም ብዙሓት ኣብ ምልእቲ ዓለም ኣለዉ። እዚ ግን ፋሺዝም እምበር ፍቕሪ ሃገር ኣይኮነን። ብርግጽ እዚ ልዕልና ዘንበብናዮ ቃላት ብዕምቀት ንዘስተማቕሮ ኣዝዩ ረዚን እዩ። ኣብዚ ሕጂ እዋን ሃገር ዝለዓለ ማሕበራዊ ውዳበ ወዲ ሰብ ኮይኑ ኣብዛ ዓለም 195 ሃገራት ይርከባ። ኣስተውዕል፣ ነፍሲ ወከፍ ካብዘን ሃገራት ከም ሃገርካ ዝመስል ባንዴራ፣ ታሪክ፣ ቁጠባ፣ ንያት ሓበንን ኣለወን። ዜጋታተን እውን
ካባኻ ብዘይሰንፍ ሃገሮም የፍቅሩን ክከላኸሉ ይደልዩን ሃገርካ ግን ፍልይቲኣ ፍልይነታ ምፍላጥ እምበኣር ጌጋ ኣይኮነን ብልጽቲ እውን እያ እዚ ምእማን እውን ጌጋ ኣይኮነን እቲ ጌጋ ፍልይቲ ክነሳ ካልኦትና ዓዝ መስላ የለዋን ብልጽቲ ስለ ዝኾነት ንሳ ልዕሊ ኩለን ካልኦት ድማ ኣብ ትሕተየን ክትብል ምትጅምሪ እዛ ኣተሓሳስባ ምስ ትፈጥር ካልኦት ህዝብታት ትሕተኻ ዝኾኑ ዝቐንኡልካ ንምጥፋእካ ዝፅዕሩን መስለካሞ ባዕልኻ ሓሳባዊ ጸላእ ፈጢርካ ትቃለስ ንዖም ንምክልኻል ወርቂ ሸይጥካ ጥኢት ክትዕድግ ብስም ምክልኻል ዶባት ሃገራት ክትሕስ ሰብ ንምቕታል ሚልዮናት ኣውፂኻ ዘይረብረብካ ሓደ ዜጋ ንምሕካም ግን ክትልምን ትግደድ ካባታትና ቀታሊ ሰብ የለን ግን ፈተውቲ ኩናት ድማ ኢና ኣዴታትና ናብ ኩናት እንተዓሊምን እናዓለላን ከፋንዋና ሰብ ክንቀትል ንወፍር ከም ዘለና ወይስ ሰብ ምቕታል ንምልምማድ ንለኣኽ ከም ዘለና ይስወጠን ዶ ውሉዱ ዝሞቶ ወላዲ ምእንታ ሃገር ክብል እንከሎ እንታይ ማለት እዩ ሃገር ክትነብረላ እምበር ክትሞተላ ኣይተሰርሐትን እንተኾነ ተዓቐን ዘይብሉ ፍቕሪ ሃገር ናብ ጽላለ ይቕየር እሞ ሃገርካ ኣብ ሓሙኽሽ ካልኦት ትህነጽ ሓወልቲ ይመስለካ እዚ ሃገረይ ጥራያ ዝበለጸ ዝብል ኣተሓሳስባ ድማ እዩ ናይ ካልኦት ህዝብታት ስምዒታትን ናይ ምንባር ስነ ልቦናን ከምዘይትርዳእ ገይሩ ሃገርካ ማእከል ስሕበት ዓለም ምዃናን ብሉጽ ንምዃን ካልኦት ምጥፋእ ናብ ዝብል ኣተሓሳስባ ዝወስደካ ሽዑ ድማ ኢኻ ፋሽስታዊ ትኸውን ጀርመናውያን ክብልጽጉ ኣይሁድ ክጠፍለዎም ዝብል ኣተሓሳስባ ክንደይ ህልቂት ኣስዒቡ መቸስ ኣይጠፋእኩምን ይኸውን ኤርትራ ንኽትህሉኸ መነመን ክጠፍእ ኣለዎም ኩለን ሃገራት ብዓይኒ ዜጋታተን ማእከል ስሕበቴን ዝበለጻ ብኣምላኽ ዝተሓርያን ሕልፊ ኣገደስትን ድማ እቶም ዘፍቅርዎን ዜጋታተን ግን መብዛሕትኦም ኣብአን ስለ ዝተፈጥሩ እምበር ንዐን ስለ ዝመረፁ ኣይኮኑን ዜጋታት ዝኾኑ መሬትካ ትፍጠር እንተትኸውን ኣበይ መረፅካ ሃገርካ ክሳብ ሎሚ ካብ ዘካየደቶ ኩናትከ ብውልቂ እንታይ ረቢሕካ እዘን ሕቶታት ምስ መለስካ ሓደ ነገር ኣስተብህል እታ ብልጽቲ ሃገርካ እታ ፍለይቲ ሃገርካ ምስ ካልኦት ነናተን ብልጫን ፍሉይነትን ዘለወን ሃገራት ሓቢራን ተፋቒራ እንዳ እምበር ኣንበርኪኻን ተጻሊዓን ክትነብር ከም ዘይትኽእል ምርጫኻ ሃገረይ ጥራያ ልዕልቲ እንተኾይኑ ፋሽስት ኢኻ ምርጫኻ ሃገረይ ማዕሮ ካልኦት ብልጽትን ፍልይትን እያ ዝብል እንተኾይኑ ግን ሃገራዊ ኢኻ ኣስተውዕል ምልክት ፍቕሪ ሃገር ንዕቀትን ጽልእን ኣብ ልዕሊ ካልኦት ሃገራት ኣይኮነን ሃገርካ ብምኽንያት ጸላእታ ተፍቅራ ከይትህሉን ካብ ጸላእቲ ዝነጸት ሃገር ክትነብረላ ከይተፍርሃካን ተጠንቀቕ እዚ ናይ ወያነ ፍራዕ ሓይሊ ኣለና ከምዚ ክንገብር ንኽእል ኢና ንፕሬዚደንት ኢሳያስ አፈወርቂ ንምቕታል ኣብ ኣስመራ ዝተገብረ ግብረ ሽበራዊ ፈተነ ቅትለት ንፕሬዚደንት ሑስኒ ሙባረክ ንምቕታል ኣብ ኣዲስ ኣበባ ዝተኻየደ ግብረ ሽበራዊ ፈተነ ቅትለት እውን ካብ ሱዳን እዩ ተበጊሱ ስርዓት ሱዳን ከም ጂሃድ ኤርትራ ዝኣመሰሉ ዝተፈላለዩ ግብረ ሽበራዊ ጉጅለታትን ሓሱሳትን ዝምልምለሉ መደበራት ታዕሊም ከም ዘሳስ ድማ ናይ ቅርዓት ሚኒስትር እዩ ብሓፂሩ እቲ ስርዓት ሕምብርቲ ግብረ ሽበራ ምዃኑ ንመላ ዓለም ካብ ዝግሃት ሓያለ ዓመታት ሓሊፉ ኣሎ መንግስቲ ኤርትራ ንሓደገኛ ኣተሓሳስባ ስርዓት እስላማዊ ግንባር ብጥጅኡ እንከለዩ ኣቕሊቡሎ ይኹን እምበር ነቲ ንምርግጋእን ሰላምን ዞባና ዝርክነሚን ተግባር ሓዲጉ ንቡርክ ስርዓት ክስስን ዝለገሰሉ ምቕሉል ምኽሪ ንስርዓት ካርቱም ፈጺሞ ይትዋሕጠሉን በንጻሩ መንግስቲ ኤርትራ ኣብ ልዕሊ ውዲቱን ቄናን ኣተሓሳስቡን ዝነበሮ ንቕሓት ስለ ዝበኽሮን ስለ ዝቆጥዖን ንኤርትራ ከም ቀዳመይቲ በዳሂት ስለዚ ድማ ከም ቀዳመይቲ ግዳይ ተጻባእነቱ ሰሪዑ ግብረ ሽበራዊ መሳርሒ ዝኾንዎ ዝበለለዩ ሓሱሳት ብምውፋር ንልዕሊ 10 ዓመታት ተጻይ ኮይንዋ ኤርትራ እቲ ስርዓት ኣብ መላእ እዚ ዞባ ንምስፍሕፍሑ ንሰደድ ናይ ዝዓለመ ውጥን ስነ ሓሳብ እስላማዊ ጥሩፍነት ቅድመ ግንባር ኮይና መላኺ ምስ ሃይማኖት ማክራሳ ሻንዳላላ ባክራሳ እንደደደበዲያሳ ማፓሳ ሻንዳላላ ባክሩሳ እንታይ ኣምጽኦ ደበልኩም ምምስሳል ናይዞም ክልተ ኣቋማት ካብ ክንግምቶ ንኽእል ንላዕሊ ኣዝያ ኣገራሚ እዩ ዘመናዊ ሃገራውነት ከም ሃይማኖት ክምለኽ ዘመናዊ መንግስቲ ከም ቤተ ክርስቲያን ናብ መንገዲ ገነት ከም ዘሳግረ ኣካል ክቁፀር መራሕቲ መንግስቲ ድማ ከም መራሕቲ ሃይማኖት ክዋስኡ ርኢና ኢና بخير مجرما ده كنا دبكي نسي نهي ويانا قداي كي تودأسي إذا أفي مزراب سينيله كم فرنا يزاربنا مخانو مستهرم قطع حفلته إستاتي كل تقليد خيدو كلتي أبرخي كأني تحمشي شو مالتي بدحريقو أجري في خالت أكالتن سوا خيد الله نيويورك البريزيدنت خبت حكيد الله أبستفعل على أخيبا وعلى هقدف كيد الله ستا والشر ناتي جملة تا عربية أمود أتاجن مسؤول شر تفعل لنا
عدها له خيده البريزيدنت غركب عدها له مسكتكو بريزيدنت نتاول شري نتا عربي كم جاجر حيزو نعي كم جاجر حيزو دايبوني نحر افتي ماينه عدها له خيده قدامي نجر قص ما راح يخاري اخا خمس غيركا سلام لك خطقيد فرق من قصه سمايات تفرق بعد خطحط ونطبلو حجي او مسكتكو حفا بيلو خمس غيرو او خوفا بيلو مالتي كملس كله خا خم اجرو افتا ماكيناتيني افتا ناي عدها له دلا ماي ازياس زم منغسنا عدها له لهم سمي مالو يلو انا ግን ማጭለስ ጽንዓት ክትኮነኒ አሞ ኢለ ምስከዳነ ይኮለኹ ነትማይ እንጽን ሓጺነ دحر أنت حسبكو بتلقيه تسقي لخيدنا في مكانه كم أي قررنن كمان دحر متى مسكتكو إجرخي والشركة تجبريت عربي تجبريت خليني خجل سألمات ندحر كوينو بن بترجع لحسكي كانت خلخي إمبروف جارتي خيلون حكي يرز عدها لهم محيرات النيلة كم تاريخ الزارب الله መጀመሪያ መንግስትን ሃይማኖትን ዘማሳስሎም እቲ ክገዝኡኻ ዝጥቀሙሉ ስልቲ እዚ ድማ ፍርህ ዘሪኦም ናይ ፍርህ ስነ ልቦና ከምተማዕብል ገብሩኻ እቶም ሃይማኖታት ሰይጣን ክብሉኻን ከለው እቶም መንግስታት ድማ ነናቶም ጸላኢ ይመዝልካ በቀረባ ንምምዛን ክትዕመና ንዝቕጽል ክፋል ናይ ዝመደብ ህልው ኩነታት ዘባና ከም መነጻጸሪ ክንወስድ ኢና ኣብ ሃይማኖት ሓደ ሰይጣን ዝበሃል ጎራሕ ፈራሕ ድኹም ግን ድማ ገዛ ሓይልሎ እዚ ሰይጣን ድኹም ምዃኑ ክንገረካ ይጸንሕሞ ጸኒሑን ዓለም ከም ዝቋጻጸራ ድማ ትንገር ነታ ኣምላኽ ከተሕግዝን ክትገዛእን እዚ ምዘይትገብር ድማ ናብ ገሃነብ ከም እንትስንዶ ይንገረካ ብርግጽ ነፃ ሕርያ ኣሎ ግን እዚ ሕርያ ነታ ኣምላኽ ጥራይኻ ክትሓሪሉ ዘለካ መንግስቲ ኤርትራ ኢትዮጵያን ትግራይን እውን ከምኡ እዩ ወያነ ዝበሃል ድኹም ፈራህ ከዳምን ተንኮለኛን ጸላኢ ከም ዘሎ ይንገረካሞ ድኹም ክነሱ ግን ውጽኢት ኩሉ ፍሽለትካ ከም ዝኾነ ንዑ ምስማዕ ምስዓብ ወይስ ምሕታት ሓይጣት ምዃኑን እዚ ምስ ትገብር ናብ ማዓሞቕ ከም ትወርድን ይንገረካ እዚ ንዓና ምዘይትመርጽ ኣብ ኣተደኻ ዝብል ፍርሂ ምስ ተዘርአካ ድማ ክልቲኦም መንግስታት ምድርን ሰማይን ንዘፍቅርዎም ብእልፊ ሓለፋታት ከም ዝጅንጅንዎምን ዘለኣለማዊ ህይወት ከም ዝልግሰሎምን ይሕብሩኻ ክልቲኣቶም እቶም እንኮ ለገስ ረህዋ ምዃኖም ይነግሩ ስለዚ ኣብ ፍርሕኻ ተሞርኪስካ ግብረ መርሲ ክትህብ ትጅምር ፍርሂ ይዘርኡልካ እሞ ንፍርህኻ ትምልስ ኣብቲ ንሶም ናይ ነፍቅሮም ዝብልዎም ዓንኬል ንኽትኣቱ ድማ ትብህግ ሽዑ ሕጋጋት ትዋህበካ መንግስቲ ኣምላኽ ከመይ ትወርሳ ወይ ህዝባዊ ግንባር መንግስቲ ብልጽግና መንግስቲ ትግራይ ወዘተ ወዘተ ዝብል ብድሕሪ እዚ ታጽባሕ ትበሃል ተስፋ ትንገረካ እኹል ፍርሂ ተዘሪእካዮ እሞ ቀዝሪ ፈሊኻ ኣብ ጎኒ እቲ ብፁዕ ቃልሲ ክትህሉ ትመርጽ ተስፋ ድማ ይሽየጠልካ ኣብታ ሃይማኖት እታ ኩሉ ዝርከባ ገነት ክትከውን እንከላ ኣብ መንግስቲ ድማ እታ ርህውትን ብልጽግትን ሃገር ትእዘዝ ድማ ነታ ጽባሕ ንምምጻእ ክትገብሮ ዘለካ ኣብዚ ኣብ ሃይማኖት ጸሎት ስግዳን ጥምቀት ጸበል ዝክር ሞባ ወዘተ ክኸውን እንከሎ ኣብ መንግስቲ ድማ ስኒ ምንካስ ምግልጋል ምውፃእ ገንዘብ ወፈያ ክተት ወዘተ እዩ እታ ብተስፋ ዝተነግረትካ ጽባሕ ሰዓታ ምሳእኸለ ንምንታይ ጽባሕ ከም ትማል ዝተመነኽዋ ከምቲ ሎሚ ዝኸፈል ኩላ ዘይኮነት ኢልካ ምስ ትሓትት ሓደ ተሓቢእካ ዝጸንሐ ምስጢር ይንገረካ ለካ እቲ ሰይጣን ለካ እቲ ወያነ እቲ ሻዕብያ እቲ ብልጽግና እቲ ጁንታ እቲ የቅንጅብ እዚ ኩሉና ጻዓርካ ብውሽጣ ሽርሓ ኣሊሙ የፍሽለካ ነይሩ እዩ ስለዚ ክትቃለሶ ከም ዘለካ ይእወጅ ንስኻ እውን ናበይ ብኸመይ ስለምንታይ ከይብልካ ናብቲ ዝኣዘዙኻ ሰይጣን ናይ ምጽናት ወፍሪ ትነቅል ክልቲኣቶም ሰላም ካይና እንደሊ ዝብሉኻ ሓይልታት ድማ ሰላም ብኹናት ከም እትርከብ የእሚኖም ሰብ ክትቀትል ውሉድካ ድማ ከተቕትል ይልእኩኻ ነዚ ኣረሚንነት ከይተስተብህለሉ ጎኒ ጎንኻ ዝኸዱ ቀደስቲ ዘመርቲ ሰበኽቲ ኣብ ሃይማኖት ካረታት ስነጥበበኛታት ጋዜጠኛታት ድማ ካብ መንግስቲ ስምዒታትካ ይቕስቅሱ ብድሕሪ ሓንጎልካ ንዕኦም ኣረኪብካ ብስምዒትካ ትምራሕ እቲ ብስእለ ቅዱሳን እቲ ብስእለ ስዋኣት ኣርማታት ጭሩሖታት እናቕረቡ ድማ ኣብ ሃይማኖት ታቦት ኣብ ሃገር ድማ ባንዲራ እንጥልጢልካ ትጽለል ማክራሳ ሻንዳላላባክራስ አንዴደደበዲቢያስ ማፓሳ ሻንዳላላባክሩሳ ውጽኢት ኩናት ዓወት ይበሃለካ እቲ ዓወት ግን እቲ ክጠፍእ ዝተደለየ ጸላእ ዘይኮነ ደምካን ደም ደቅኻ ነይጽፍእ እሞ ኣበይ ደኣሉ ዓወተይ ምስ በልካ ነቲ ጉለት ሓትቲ ዝኾኑ ገናሽል ወይ ይሁዳታት ካብቲ መሪሕነት ተመዚዞም ጠንቂ ትስዕረት ተባሂሎም ይስየፉ ንስኻ እውን ትእዛዝ ብምጉዳልካ እኹል ስለ ዘይበርከትካ ትውቀስ ብድሕሪዚ ውሑዳት ነዚ ካይዳ ዘለለዩ ሰባት ምዝፍጠሩ ንስኻ ከም ምርጹን ብጽኡን እቶም ሓተቲ ድማ ከም ሓጣን መስሓትያን ወይ ከሓቲ ይቑጸሩ መወዳእታን ልዕሊ ኩሉ ዝስራዕን
ህዝቢ ኤርትራ ሓደ መድረክ ዛዚሙ ናብ ሓድሽ መድረክ ይኣትሎ ዝሓለፈ ምዕራፍ ንናጽነት ሃገር ሕጋውነት ኣልቢሱን ወራራት ተኸላኺሉን ዘደልደለሉ ማሕበራውን ቁጠባውን ፖለቲካውን ባህላውን ሰረታት ሃገር ዘሕየለሉ ብዙሕ ተመክሮ ዝቀሰመሉ ትፅቢት ካብ ዝተገብረሉ ንላዕሊ ዝኸበደን ፈታንን እዩ ነይሩ ኣውራብ ዝሓለፈ 2 ዓመት ወራር ወያነን ግዳማዊ ኣድልዎን ሓሱሳዊ ምጭፋርን ከይኣኽሎ ሓላፍነትን ሓበራን ስውኣት ዘሰከሞም ሰባት ከዲዖሞ ኣብ ማእከል ናይ ሞትን ሕየትን ኩናት ኣላሽሎም ንጸላኢ ፍናኑ ዘደንፍዐን ዘህንደደን ወፈያ ሂቦም ንሉላውነትና ዝጨራርን ሕገታት ክንቅበል ተንቀሳቂሶም ብኽቡር መስዋእቲ ሃገር ምስተሓነ ድማ ኣብ ክንዲ ምድባሳን ምህናፃን ምሕያላን ገበኖም ንምሽፋንን ሕርፋኖም ንምርዋይን ንዓመት መመላእታ ክሕምስዋ ሓቂኖም ከም ወራር ወያነ ድማ እቲ ወያነ ብኩናት ክጭብጥዎ ዘይከኣሉ ምድኻንን ምድትፋንን ምንብርካኽን ኤርትራ ክኸትል ተስፋ ዝተገብረሉ ብግዳም ዝተተባብዐ ፖለቲካዊ ዕንበራ መኺኑ እዚ ጸብጻብ እዚ ውሑዳት ኣብ ወተሃደራውን ካልእ ዓውድታትን ክብ ዝበለ ሓላፍነት ዝነበሮም ሰባት ኣብ ሳልሳይ ወራር ተሰዓሪ መርገጺ ከም ዝወሰዱ ንጸላኢ ደው ንምባል ዓቕሚ ይብልናን ብዝብል ምኽኒት ሓላፍነት ሃገር ንኣሜሪካን ሕቡራት ሃገራትን ከነረክብ ከም ዝኣመሙ ኣብቲ ናይ ግብግብ እዋን ሳዕቤኑ ጥፍኣት ሃገር ጥራይ ከም ዝኸውን ከይገደሶም ንፕሬዝደንት ንምውራድ ከም ዝተንቀሳቐሱ ንፕሬዝደንት እንተውሪድናዮ ኣምሳይኡ ወራርኩም ደው ከተብሉ ዲኹም ዝብል መልእኽቲ ብመንገዲ ኣሳልጥ ሰላም ናብ መራሕቲ ወያነ ብምምሕልላፍ ጸላኢ ወራሩ ከም ዝደፍኣሉ ከም ዝገበሩ ወራር ወያነ ምስተዓክተውን ንኡላውነትና ብሸራርፍ ናይ ጸላኢ ኩነት ክንቅበል ከም ዝተንቀሳቐሱ ንኣሳልጥ ሰላም ምስጢራትና ብምዝራውን ብዛዕባ ዓቕምናን ውሽጣዊ ፖለቲካዊ ኩነታትናን ብምግጋይን ኣብ መስርሕ ሰላም ዓብዪ ማህሰይቲ ከም ዘውረዱ ወራር ወያነ ብልዑል ጽንዓትን ብኽቡር መስዋዕትን ህዝቢ ኤርትራን ሓይልታት ምክልኻሉን ድሕሪ ምምካኑ ካብ ጌግኦም ኣብ ክንዲ ዝእረሙ ሕንከት መንብርካኾም ንምሽፋንን ዝተፈልፈ ፖለቲካዊ ህሩፍ ጥሙሖም ንምጭባጥን በምህንዳድ ሃገርን ህዝብን ንኸገልግልሉ ዝተዋህቦም ስልጣንን ንሱ ዝኸፍተሎም ዕድላትን ዝህቦም መሳለጥያታትን ተጠቒሞም ንሃገርን ህዝብን ዝብልትን ዘካትእን ንጸላእን ተጻባእትን ዘመላኽዕ ምትእምማንን ፍናንን ህዝቢ ንምስባር ኣበርክትኡ ንምልማስ ዝሕልን ፕሮፓጋንዳን ስነ-ኣእምራዊ ኩናትን ከም ዘካየዱ ሓድነት ህዝቢ ኤርትራ ንምልሕላሕን ንሓድሕዱ ንምንቋትን ዘይሕጋውን ነውራንን ብሄራዊ ኣውራጃዊ ሃይማኖታውን ካልእ ወገናውን ምክፍፋል ከም ዘሳወሩ ምዱባት ኣባላት ሓይልታት ምክልኻልን ኣባላት ሃገራዊ ኣገልግሎትን ዕርብታቶም ክገድፉን ክእድሙን ኣካለ ስንኩላን ተመሃሮን ካልኦት ክፍልታት ሕብረተሰብን ናዕቢ ክጅምሩ ከላዕሉ ከም ዝፈተኑ ኤርትራ ኣብ ዓለም ክትንጸልን ስማ ክኸፍእን ህዝባ ሰብኣዊ ሓገዝን ልምዓታዊ ምትሕግጋዝን ንኸይረክብ ከም ዝተንቀሳቐሱን ይቕጽልዎ ከም ዘለውን ኣነጺሩ ኣብ ርእስቲ ዝቐረበሉ ጸብጻብ ሃገራዊ ባይቶ ኣብ ዝሓለፈ ኣኼብኡ ዝነበረ ሃዋህውን ኣብ ልዕሊ ሃገር ዘቕርብዎ ዝነበሩ ክስታትን ኣፍራሲ ርእይቶታትን ብምዝካር ከምኡውን ናይ ዝሓለፈ ዓመት ምዕባሌታት መሰረት ብምግባር ኣብ ልዕሊ ሃገርን ህዝብን ብዝፈጸምዎ ከቢድ ገበንን ተንበርካኽነትን ክሕደትን ኮኒንዎም እዚ ዝፈጸምዎ ገበን ተንበርካኽነትን ክድዓትን ንነብሶም ካብ ሃገራዊ ባይቶ ከም ዘውፅኡ ኣረጋጊጹ መንግስቲ ኣብ ኣተሓሕዛ ናይዚ ጉዳይ ንዘርኣዮ ዓቕልን ነብስኻ ምግታእን መጉሱ መንግስቲ ነዚ ጉዳይ እዚ ግቡእ ኣተሓሕዛ ገይሩ ኣብ መዕለቢኡ ከብፅሖ ሓላፍነት ኣሰኪሙ እቲ መንግስቲ ወይ እታ ቤተ ክርስቲያን
نزوم منافقان زبلوهم أكايدهم زبدوه يحوات كان مصراي فلي حلفا يحتو بزد ما نتاز حشد صباح نممصا لو مزدليوا أقباب كتقامو فقط كاي يخون قس بقس والقناص نت كاي يغفف جن نروح حفاشي تبحال كم حق قلنا والقسم ناصنت بمكفاف زبصح حجراوي وحبراوي ناصنت يلن كلتا دنبت عدما يقوم دنبتهم مرصات وي دغفتي دنبتهم حطان كحتي منافقان وي تقامتي نسقابت دنب دغفت نختهلو ندنب تقامت خصله كتوجز كتنصل كتتفت حتت اتم نوبسم كم لبامات كل فليت فقارات محارتن غيرهم كسب كلا صنح منغسات املاخن مدرن ابتم زي امونتم بصحهم محارتا ايكونون نعوم كهدنو صلاق فطرو نعخا خفرو دما ناصنت كاشيتكا افره خمت نبر غبرو اتزغرم زعابي بدل زي امنتي حطوتات محتاتومي استوعل مرس حتو غنص مزخون اتتحتات انبر اتحتات يكونن حطه كلهم نموتكا سدتكا صبابخا مخنا زخونا حد العلا حيلاوي قدس علامه خمزلو ينغرخا ابايتا غنز يلن اتزلو من بارترايو نعودو ما خد كفله زي كونس صحاشو خد غبرو يزلكا كلهم غاسوتكا مخانم كنغرو خيم جن نسوم غاسوت كخونن كلو نسخا بقيع تخون كم زلخا يزنقع بقيع دما تغلاخي قتلانا قومتت بغاسا يتحرد ባህሊ ምስ ሕብረተሰብ ክልቲኣቶም ባህልን ሕብረተሰብን በተናጽር ዘለዎም ሰፊሕ ትርጉም ገዲፍና ፍልልዮም ብምጥቃስ ክንጅምር ባህሊ እምነታትን ልምድታትን ናይ ሓደ ህዝቢ ክኸውን እንከሎ ሕብረተሰብ ድማ እቶም ነዚ እምነታትን ልምድታትን ዝካፈሉ ህዝብታት ማለት እዮም ኣብ ሕብረተሰብና ጓል ዝወለደ ጨው ከም ዝነገደ ብዝብል ምስላ ጅምር ብዙሕ ልባም ብዙሕ ድማ ጎዳእ ልምድታት ኣሎ ስነ ልቦናን ባህልን ናይ ሓደ ሕብረተሰብ ውጽኢት ታሪኽ እዩ نزمنات نتواررسو نتمعررين نتقايرون زموصو اتحساسباتاتن اغابابات منبرون دما يحلو غلياتهم جن ولاون غيزيهم حليفو خنسو كم كتنكف زيبلوم نورتات تقصيرهم يقصلو ባህልን ሕብረተሰብን እቶም ናይ መጀመርያን ዓለም ንሪኤሉ መነጽር ዝዕዱልና ኣካላትዮም ደጊምና ክነነጽሮ እንደለይ ዕላማት ጽሑፍ አንጻር ዝለዓሉ ኣርእስታት ንምግስጓስ ኣይኮነን እንታይ ደኣ ብምልክት ሕቶ ከም ዝሓልፉ ምግባሮም ካብ ሕርሻን መጓሰን ዝናባበር ክፋል ሕብረተሰብ ኢና መጺና እዛ ኣብ ሕርሻ ዝተመርኮሰ ሕብረተሰብ ሙሉእ ህይወቱን ቁጠቡኡን ምስታዝውንና መሬት ስለዝተኣሳሰር ኣብ ባህልና መሬትካን ሰበይትኻን ኣሕሊፍካ ይወሃብን እንተኾነ ምዝነበረ ጽበት መሬት ናብ ዝተፈላለዩ ቦታታት እናኸድካ ወረራታት ምግባሩን ነይሩ ስለዚ ድማ እዩ ዝሓሸን ዝገፍሕን መሬት ንምርካብ ጸጋታት ሓደ ሕብረተሰብ ንምብዛሕን ንጎነጽ ከም ቀንዲ ምንጭ ዝረአ ኣብ ባህልና እውን ዝበዝሕ ግዜ ጅግና ዝብል ማዕረግ ነቲ ኣብ ጎነጽ ተዓወተ ሰብ ክወሃቦ ዝረአ በአንጻሩ ነቲ ጥበበኛ ጥበቡ ከም መጽረፍ ክኸውንን መውስቦ ክኸልክልን ንዕዘብ ንግርጭታት ብሰላም ክፈትሕ ዝህቅን ከም ትብዓት ዝጎደሎ ይቁጸር እዚ ጥራይ ዘይኮነ ምህንድስና ናይቲ ባህሊ ሰባት ብጥርኑፍ ንኽጋዓዙ ንምግባር ሕግታት ልምድታት ነውርታት ፈጢሩ በዚ ድማ ውልድ ክትብልን ከለኻ ኣትሒዙ ምስ ሕብረተሰብ ተሳሚዕካ ንኽትከይድ መታን ብኣተሓሳስብኡ ክቐርጸካ ብልምድታቱ ክቐይደካ ብነውርታቱ ክሕይረካ ይርአ እዚ ግን ኣብ ኩሉ ክፋላት ዓለምን ሕብረተሰባትን እዩ ዘሎ ምስ ግዜ እናተቀያየረ ስለ ዝኸይድ ድማ ይጽባቑ እንተኾነ ንዝኾነ ለውጢ ብዘይ ተቃውሞ ዝቕበሉ ኣይኮነን ኣብ ልዕልቲ እግዚአብሔር ዝቐብኦ ንጉስ ኢድካ ኣይተልዕል ብዝብል ሃይማኖት ምስ ደገዝማት ይመን ተሟጋቲ ብዝብል ባህሊ ዝዓበየ ሕብረተሰብ ንነገስታት ምድርን ሰማይን ብዘይ ሕቶ ክሰግድ ግድን እዩ እዚ ጥራይ ዘይኮነ ንዘጋጥሞ ግርጭታት ተቃላጢፉ ጎነፃዊ ፍትሓት ከናደሎም ህርድክ ክብል ይግደድ ንሕና እውን ግዳይ ናይዛ ኣተሓሳስባን ሕብረተሰብን ዲና ንሕና ግዳይቲ ንንጉስን ኣምላኹን እሺ ዝብል ዓይቀይታ ኣኽቢሩ ንጠበባድ ነጺሉን ዝነብር ሕብረተሰብ ዲና ንሕና አንጻርና ንዝሓስቡ ንጸልእን ንጽልን ንኹንን እንዲና መልሲ ኸባኹም ምሕታት ነውርድ እዩ ሕብረተሰብና ንዝቐመጦም ባህልታትን ልምድታትን ብምልክት ሕቶ ንሪኦም ዶ ነቶም ዘመናት ተሳጊሮም ነናይ ዝነበሮዎም ወለዶታት ስነ ልቦና ዓቂሮም ብሰንሰለት ግዜ ናባና ዝበጽሑ ልምድታት ክንብድሆምን ከነጻርዮምን ናብ ግዜና ከነርዕሞምን ንኽእል ዶ ከም ኣብነት ብሽክለታ ምንጻ ዓረብያ ሰይጣን ተባሂላ ነበረት ምኒልክ ሲኔማ ቤት ምሳህ ነጸ ሰይጣን ኣምጽኡ ተባህለ
حمام إيدس أفريقيا كيفارين سودموين مقص عن تلاك تبهله ባህልና ንሓንሳብ አንጻር ምዕባለ ጠጠው ክብል ካልእዋን ንነገራት ምስ መለከታው መልስታትና ተኣሳሰረ ኣድማሳት ተሓሳስባና ክቕይድ ጸኒሕ እዩ ከም ውልቀ ሰብ ቦታ ኣብ ሕብረተሰብ ኣቐዲሙ ኩሰን ይድለ በዚ ድማ ኣብቲ ባህልን ሕብረተሰብን ዘጽንሓልካ ማሕበራዊ ውዳበ ከም እትራዕም ክገብሩ ይቃለሱ ብዙሓት ልምድታት ንድፍረትካ ስምዒታትካ ኣተሓሳስባኻ መንጢሎም ብናትካ ዘይኮነ በትንሶም ዘስርጹልካ ከም እትሓስብ ብምግባር ኣድማስካ ኩስንዎ ይጽዕሩ እንተኾነ كلا أزي بزح أونتاو أبركتونا لهم سلازي دما إنا بلبوناو عين تأميتكا نوتم قداي زقبرو خا قفلات كتعلي نوتم زربحو خادما كتوسد نتابع دفرت كان نقحات كان بزم كلهم لعلنا لتقصنيهم أكلات كي تشومو ترخا كبرخا بلوصنتكا حيلخان كي تردعكا كي تنبرن لابو ህዝቢ አንጻር ውልቀሰብ ሀገርካ በትሚትካ ስርሐያ እንተ ትበሃል እንታይ ምተመናኻ ብርግጽ ከም ውልቀሰብ ሰላም ራህዋ ጥዕናን ፍቕርን ከም ትምነ ኣይጠራጠርን እሞኸ መዝ ተመናዩ ረአዩ ኩናትን ዕንወትን ጭቆናን ድኽነትን ዝወርደና ዘሎ እቶም ኣፈቆረ ሚድያታት ኩሰይ ቆረጽ ኩሰይ ጽነትና ወድ ዝጉስኩስኸ ብሓቂ ደም ጨካናት ኣብዚ ድማ ይዝመጽእ ትፍልለይ ከም ውልቀሰብ ክትሓስብን ከለኻ ክትመውት ክትስንክል ኣቦስውእ ሰይስውእ ክትበሃሊ ኣይንምነን ንኸውን ولا نسأل عيناون كساب كندو چكهنا عين من يلون انتو قنا لعل نفسنا زخنا حبراو صبو وي كمون قدكم زلو نأمن مو والقاو حارنتنا حلمتاتنا سنايت ميتاتنا ما انت حبرته سبن حزبنا كنسوين انت اما لي زي رد انا حزب زبقال اكم من النت لبسنا شرا مثل اكم من النت نسأل عينا البسنا زي سب او اكايدان جمر بسمهم زي فالوتو سبات اب تحت صلال حانت بانديرا خوينهم كزمرو بانصارو كلتا احوا دما كقاتلو غطيمهم خايخونو برغص حزب اب تخونلو سباونتكا يمنطلن يرسعن اب تسلفتات عدلتاتاتن چدراتاتن مو سمعيت فطر እዚ ስምዒት ግን መዘዙ ይዓቢ ምክንያቱ በአእምሮ ገዲፎም ብስምዒት ዝምእዘኑ ውሳነታት ለባማ ስለ ዘይኮኑ እቶም ንጹሃን ውልቀ ሰባት ምስተኣከቡ ቀተልቲ ዓመጽቲ ኣሰርቲ ይቕየሩ ነዚ ፈሊጦም ዕላምኦም ከብስሉ ብሓደ እዝንኻ ሕሽኹ እናበሉ በቲ ካልእ እዝንኻ ስምዒትካ ንምጓሃር ብመደረ ጭርሖ ኣርማ ባንዴራ ግጥሚ ድራማ ደርፍን መዝሙርን ከም እተጎርዕ ዝገብሩኻ ብዙሓት እዮም ኣብ ታሪኽና ደጋጊምና ክንዝረኣነዮ ህዝቢ ሓያል እምበር ለባማ ኣይኮነን بسمو سبز قتل جغنا بسمو استفرد قبلنيا بسمو زعنو قطوا معبالا ناتبهلا مسارحي خون حزبي اكو القسم مقانو ترسعو بسنكو تقلالا مغلص زيركوبم جنتات نغرات كغبرو يرا انتو خنا نسخاون نوتم كم القسم كتكونم متبهرر كردو خا زيكولون زير بحقان تكبارات كم حزب تكبرم مسب كتبا زيد دل فطور ابرخاتات وفيركا بتانكن مدافع انسب مقتال برحكا تفكرم ولدكا مويتا من كتسمع كتعلل عجباي بلكان نجاكانو خا أسيركا قتلتخا ختقبلا يحنخكان حزب مسكونكا بسمعيتاونة تنبر برتعاونة سلازي تمرح دما حزب زبل سيامة معشويخا مرقسيخا مساريخان مقتليخان خون بدرجة والكسب حاحة جرام ناسنات كقنسن كله قليل كمسل خليو
እቲ ብዝሒ ብደረጃ ሃገር ምዝድመር ግን ዘይተኣደነ ይኸውን ህዝባዊ ሕልሚ ድምር ውልቀ ሰባዊ ሕልምታት ይኾን ዘለዎ ኣብቲ ህዝቢ ዝብል መጓሳኣት ኢኻ ብስምካ ካልኦት ከይሓልሙልካ ብሕልሞም ከይገጽኡኻ ብገዛ ፈቓድካን ሓይልኻን ድማ ከይጭፍልቑኻ ተጠንቀቕ ውሳነታት ኣብ እትወስደሉ ከም ውልቀ ሰብ እንታይ ረቢሕ ኢልካ ንምሕታት ኣይትሕፈር እኩብ ስለ ዝጨርሐ ድምፅኻ ከይፍላእ ኣይትፍራህ ምሕሳብካ ግዳይ ጸቕጢ ተነጽሎ ኩነኔን መቕጻዕትን ዝገብረካ እንተኾይኑ ሓሳብካ ገበን ዝቑፀረሉ እኩብ ኣየድልየካን እዩ ሰባት ብእኩብ ስለ ዝኸድዎ ኩሉ ቁኒዕ ማለት ኣይኮነን እቲ ከም እኩብን ክትሓስብ ጸላእትኻ እውን ከም እኩብ ትርእዮ እሞ ዘይሰብ መሲሎም ይረኣዩኻ ምስቶም ክጸንትሎም ትብሎም ህዝቢ እንታይ ውልቃዊ ጽልእለካ ኣብ መንጎኦም ንኡዱ ዘይጸገበ መርዓዊ ስራ ዝቕልብ ጎበዝ ዘኽታም መንእሰይ ስእንተ ኣደ ከም ዘላስ ይስወጠካ ዶ ምስቶም ጸላእተይ ትብሎም ካብ ዝፈላለየካ እንዳዕሊ ዘመሳስለካ ረቑሓይታት ከም ዝበዝሕከ መብዛሕትኡ እቲ ህዝቢ እናበለ ሕማቕ ዝምነ ፍቕሪ ሃገር እምበር ጽልኢ ናይቲ ኣንጻር ወገን ይብሉን እቲ ጸላኢኻ ከማኻ ግዳይ ጡሩፋ ተሓሳስባ እዩ ስለዚ ድማ ኣይና ብስምዒት ዘይኮነ ብርድኢት ክትሓስብ ቅድሚኸም እኩብን ህዝብን ምሕሳብ ከም ውልቀ ሰብ ክትመራመር ብልሕኻ ልቦናኻ ናብ እኩብ ኣረኪብካ ብርእሲ ዘይኮነ ብጭደራን መደረን ከይትምራሕ ንብል ዘለና ነዚ መዝሚዝካ ኣብ ህዝቢ ናይ ተንዓይቕና ስምዒት ወይ ናይ መንከማና ስኽራን ብምፍጣር መጋበርያ ጸቢብ ዕላማታትካ ምግባር ግን ታሪኽ ይቕረጽ ዘይብሎ ገበን እዩ ሕጂ እውን ክፍለጥ ዘለዎ ህዝቢ ትግራይ ትሕቲ ሰብ ይኮነን ዝንዕቆ የብሉን ጸላእ እውን የብሉን ልዕሊ ሰቡ ድማ ኣይኮነን ከም ዝኾነ ካልእ ህዝቢ እዩ ከም ኩሎም ህዝብታት ናቱ ክብርታትን ታሪኽን ዘለዎ ክቡር ህዝቢ እዩ መንነቱ ኣኽቢሩ ነፍሱ ከየትሓተን ከየጋገየን ናይ ካልኦት ክብረት ከይተንከፈ ምስ ጎረባብቱ ብስኒት ክነባበር ከዓ እዚ ኣብ ጋይማቱ ማለት ኣብ ኤሊት ዝጸንሐ ሕሙም ስነ ኣእምሮ ምስ ወያነ ናብ ጉሓፍ ደርቢዩ ንጥዑዩን ንቡርን ኣተሓሳስባ ንምክብባር ንዝባዊ ስኒትን ምትሕባርን ቦታ ክህቦ ይግባእ እዚ ምስ እትገብር እቲ ኣባኻ ክወርድ ዘይደልዮ ኣብ ካልኦት ኣይክትፍጽሞምን ኢኻ እቶም ፍቕሪ ነብስኹም ዘለኩም ራህዋን ብልጽግናን ፍቕርን ሰላምን እትደልዩ ኣባኹምን ኣብ ቤትኩምን ክወርድ ዘይደልይዎ ኣብ ካልኦት ክፍጸም ዘይደልዩ ውልቀ ሰባት ምስ ተኣከብኩም ድማ ብጊደኹም ህዝቢ ክትኮኑ ኢኹም ግን ምዕቡላት ህዝቢ እቲ ውልቃዊ ምቾትን ጽባቐን ብምራጽካ ዝኹንነካ እቲ ብስም እኩብ ክረግጸካ ዝደሊ እዩ ክልተ ሕቶ ድማ መልስ ከም ህዝቢ ኣብ እንሓስበሉ ለባማ ዲና ዝወሰድናዮም ምርጫታት ከ ኣርባሕቲ ነይሮም ዶ ክቡራት ተኸታተልትና ንሎሚ ዝበልናዮ መደብ እውን ፍሩያት ጸገማትና ተጠቒሱ መፍትሒኦም ብስፍሓት ከይዳሰሰ ኣብዚ ይዛዝም ኣሎ እቲ ምኽንያት መፍትሒ ኢልና ዝሓሰብናዮም ርእይቶታት ኣብ ሳልሳይ ክፋል ናይዚ መደብ ብስፍሓት ክንድህስሶም ስለ ዝሃቀና እዩ ክሳብ ኣብ ሳልሳይ ክፋል ንራኸብ ሰሰናይ ንዓኹም ብሩኽ ቅነ ሶናዴደ ሰላም ላጌንጋደደ ሰላም ሪትሪዴደ ሰላም